ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ሰዓትና ኣኺሉ ንሎሚ ዓርቢ 14 ሰነ ምሸት ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ኣቦ ወንበር መሰጋገሪ ወታደራዊ ባይቶ ሱዳን ናብ ኤርትራ ምብጻሕ ፈጺሙ። ዓለማዊ መዓልቲ ለገሲ ደም ዝተፈላለየ ንጥፈታት ተዘኪራ። ኣብ ንኡስ ዞባ ዓዲ ቀይሕ ብምኽንያት 20 ሰነ ማእቶታዊ ንጥፈታት ተሰላሲሉ። ኣብ መንጎ ኣሜሪካን ኢራንን ዝጸንሐ ወጥሪ ናብ ዝለዓለ ጥርዙ ከም ዝዓረገ ተገሊጹ። ሩስያ ንምልኣኽ ሰራዊት ኣሜሪካ ናብ ፖላንድ መልሰ ግብሪ ክትህበሉ ምዃና ሓቢራ። እስራኤል ኣብ ልዕሊ ዒላማታት ምንቅስቓስ ሓማስ ደብዳብ ነፈርቲ ኣካይዳ። ዝርዝር ዜና። ኣቦ ወንበር መሰጋገሪ ወታደራዊ ባይቶ ሱዳን ጀነራል ዓብዱል ፈታሕ ኣልቡርሃን ሎሚ ዓርቢ 14 ሰነ ኣብ ኤርትራ ናይ ሓደ መዓልቲ ናይ ስራሕ ምብጻሕ ፈጺሙ። ጋዜጠኛ ሃብቶም ፍረዝጊ መልክዕ ጸብጻብ ዘዳለዎ ትሕዝቶ ኣሎ፣ ገረመስቀል ገረዝግሄር ከቕርቦ እዩ። ጀነራል ዓብዱልፈታሕ ኣልቡርሃን ኣብ ሰዓታት ቅድሚ ቀትሪ ኣስመራ ኣብ ዝኣተወሉ፣ ፕረዚደንት ኢሳያስ ኣፈወርቂ ኣብ ኣህጉራዊ መዕርፎ ነፈርቲ ኣስመራ ተረኺቡ ብናይ ክብሪ ሰልፊ ተቐቢልዎ። ክልቲኦም መራሕቲ ኣብ ኣደራሽ ሃገር ኣብ ዝገበርዎ ርክብ፣ ፕረዚደንት ኢሳያስ ደገፍ ኤርትራ ንሰውራ ህዝቢ ሱዳን ድሕሪ ምርግጋጽ፣ ሰራዊት ሱዳን ጸግዒ ናይ ህዝቢ ብምውሳድ ነቲ ሓደገኛ ኣንፈት ሒዙ ዝነበረ ኩነታት ናብ ሰላም ንምምላስ ንዝተጻወቶ ወሳኒ ተራ ከም ዘድንቕ ገሊጹ። ፕረዚደንት ኢሳያስ ኣስዒቡ፣ ኣብዚ ሱዳን ትኣትዎ ዘላ ተኣፋፊ መሰጋገሪ መድረኽ ናይ ኩሎም ሱዳናውያን ፖለቲካውያን ሓይልታትን ናይ መላእ ህዝቢ ሱዳንን ተሳታፍነት ከም ዘድሊ ኣስሚሩሉ። ኣቦ መንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ብወገኑ፣ ንመርገጺ ኤርትራ ኣብ ጉዳይ ሱዳን ብኣኽብሮት ከም ዝጥምቶ፣ እዚ ድማ መቐጸልታ ናይቲ መንግስቲ ኤርትራ ኣብ ጉዳይ ሱዳን ዝጸንሖ ሃናጺ ተራ ምዃኑ ከም ዝኣምን ብምጥቃስ፣ እዚ መርገጺ እዚ ንታሪኻውን ጥቡቕን ዝምድና ኤርትራን ሱዳንን ዘንጸባርቕ ምዃኑ ገሊጹ። ክልቲኦም መራሕቲ ኣብ መወዳእታ፣ ዝምድና ኤርትራን ሱዳንን ብዘየድሊ ምኽንያት ናብ ውጡር ኩነታት ከምርሕ ምጽንሑ፣ ንኽልቲኡ ህዝብታት ዘሕዝን ክሳራ ምዃኑ ብምግላጽ፣ ናብ ዝበለጸ መድረኽ ንምብጻሕ ንዘሎ ቅሩብነት ኣረጋጊጾም። ኣማኻሪ ፕረዚደንት ኣቶ የማነ ገብረኣብ ንማዕከናት ዜና ኣብ ዝሃቦ መብርሂ፣ መሰጋገሪ ወተሃደራዊ ባይቶ ሱዳን ሰላምን ርግኣትን ሱዳን ንምዕቃብ፣ ካብኡ ሓሊፉ ድማ ኣብዚ መሰጋገሪ መድረኽ ግቡእ ተርኡ ክጻወት መንግስቲ ኤርትራ ከም ዝድግፍ ገሊጹ። ኣብዚ ሱዳን ትኣትዎ ዘላ ተኣፋፊ መሰጋገሪ መድረኽ ናይ ኩሎም ሱዳናውያን ሓይልታት ፖለቲካ፣ ናይ መላእ ህዝቢ ሱዳን ተሳታፍነት ከም ዘድሊ ርጉጽ ኮይኑ፣ መሰጋገሪ ወተሃደራዊ ባይቶ ድማ ንሰላም ንርግኣት ናይ ሱዳን ንምዕቃብ ተርኡ ክጻወት መንግስቲ ኤርትራ ከም ዝድግፍ ኣረጋጊጹ። ኣብ ሚኒስትሪ ጉዳያት ወጻኢ ሱዳን ሓላፊ ክፍሊ ጉዳያት ኣፍሪቃ ኣምባሳደር ዓብዱልሙንዒም ዑስማን ብወገኑ፣ መሰጋገሪ ወተሃደራዊ ባይቶ ሱዳን ጉዳይ ሱዳን ብሱዳናውያን ጥራይ ክፍታሕ ኣለዎ ንዝብል ንጹር መርገጺ መንግስቲ ኤርትራ ዘለዎ ኣኽብሮት ኣረጋጊጹ። نحن نثمن كثير ونقدر الموقف الأريتري ዕላማ ምብጻሕ ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ናብ ኤርትራ፣ ጉዳይ ሱዳን ብሱዳናውያን እዩ ዝፍታሕ ንዝብል መርገጺ መንግስቲ ኤርትራ ዘሎና ኣኽብሮት ንምግላጽ፣ ክልተኣዊ ዝምድና ንቕድሚት ንምስጓም፣ ከምኡ እውን ምስ ፕረዚደንት ኢሳያስ ኣፈወርቂ ሓሳብ ንሓሳብ ንምልውዋጥ እዩ። على ضرورة الانطلاق من جديد وفتح صفحة جديدة في العلاقات، مسار العلاقات بين البلدين تتجاوز كل مشاكل الماضي. ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ናይ ሓደ መዓልቲ ምብጻሕ ፈጺሙ ኣብ ሰዓታት ድሕሪ ቀትሪ ናብ ሃገሩ ተፋንዩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ብ19 ጉንበት መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ መንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ምብጽሑ ይዝከር። ሚኒስትሪ ዜና ብኣጋጣሚ ዑደት ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ጋዜጣዊ መግለጺ ኣውጺኡ ኣሎ። ምሉእ ትሕዝቶኡ ቀጺሉ ክቐርብ እዩ። ንልዕሊ 30 ዓመታት ሃገራዊ ጉባኤ ማለት ሙእተመር ወጠኒ ከም መቐጸልታ እስላማዊ ምንቅስቓስ ኣብ ታሪኽ ሱዳን መዘና ዘይርከቦ ዕንወት ፈጺሙ ባዶሺ ፈጢሩ። ብውሑዳት ቀንዲ ኣብነታት ንምግላጹ፣ ንደቡብ ሱዳን ናብ ሕርያ ምፍላይ ኪኖ ምድፍፋእ ኣብ ቀጻሊ ክልተኣዊ ወጥሪ ምውሳእ፣ ጉዳያት ዳርፉር፣ ኩርዱፋን፣ ብሉ ናይል፣ ምብራቕን ካልእን ከም ተንጠልጢሉ ዝቕጽል ሽግራት ምምሕዳር። መቓቒልካን ኣዳኺምካን ንምግዛእ ምእንቲ ክጥዕም፣ ሱዳን ናይ ልዕሊ 120 ፖለቲካዊ ውድባትን ሰልፍታትን ሕንፍሽፍሽ ከም ትኸውን ምግባር። ዘምቢል ሕብስቲ ክትከውን ዝነበራ ሱዳን ብስእነት ሕብስቲ ትሳቐን ትዋረድን ሃገር ከም ትኸውን ምግባር። ጠበቓ ውጽዓትን ማሕበራዊ ፍትሕን ክመስል ዝተዋረዘየሉ ኣጀንዳ፣ ሓደ ካብ ዝኸፍኡ ናይ ውሑዳት ሰረቕቲ ብልሹው ስርዓት ምትካል። ዕዳ ሱዳን ልዕሊ 50 ቢልዮን ዶላር ምዕራጉ ጥራይ ዘይኮነ፣ ቁጠባዊ ቅልውላዋት ሱዳን ናብ ዝበኣሰ ከም ዝዓርግ ምግባሩ። ብዞባዊ ናይ ለኻዓኻ ዓንዳሪ ፖለቲካ፣ ምዕቋብ ቢን ላድንን ቃዒዳን፣ ምዕቋብ ካርሎስ፣ ፈተነ ቅትለት ሑስኒ ሙባረክ ኣብ ኣዲስ ኣበባ፣ ጅሃድ ኤርትራ ካብ ኣፍጋኒስታን፣ ጅሃድ ጸረ ሊብያ፣ ጅሃድ ጸረ ጫድ፣ ጅሃድ ጸረ ግብጺ፣ ዞባዊ ኣዕናዊ ኣጀንዳታትን ኪዳናትን ምስሳይን መናሃርያ ምዃንን፣ ኣብ ዞባዊ ህውከትን ዘይምርግጋእን ቀንዲ ተዋሳኢ ነይሩ። ብሰንኪ እቲ ዕንወት ዝተፈጥረ ባዶሽ፣ ዓቕልን ምጽማምን ህዝቢ ሱዳን ነቲጉ፣ መላእ ህዝቢ ሱዳን ብፍኑው ናዕቢ ኩሉ ቀይድታት በናጢሱ፣ ብመዘና ዘይርከቦ ጅግንነት ኣብ ሓድሽ ታሪኻዊ መድረኽ ኣትዩ ኣሎ። ናይ ስግግር መድረኽ ብድሆታቱ መኪቱ፣ ኪኖ ስግግር ናብ መሬት ኣማን ክበጽሕ፣ ወጻኢ ካብ ምስሉይ ምትእትታዋት ናይ ባዕሉ መርሓ ጎደና ኣብ ምርቃቕ ከኣ ይርከብ። ህዝቢ ኤርትራ ከም ታሪኻዊ መሻርኽቲ ህዝቢ ሱዳን፣ ኣብዚ ናይ ዝሓለፈ 30 ዓመታት ኣዕናዊ ኣደራዕ እውን መሻርኽቲ እዩ ነይሩ። እቲ ሓቂ ከምኡ ስለ ዝኾነ እዩ ብዘይ ምኽንያት ኲናት ተኣዊጅዎ፣ ብህጹጽ ኣዋጅ ዶባቱ ዝተረገጠ። መንግስቲ ኤርትራ ንናይ ህዝቢ ሱዳን ዓቕልን ሓርበኛነትን ኣድናቖትን ደገፍን ደጊሙ እናረጋገጸ፣ ሕድሪ ሽርክነቱ ከይረስዐ፣ ነቲ ሕድሪ ናይቲ ስግግር መድረኻዊ ሓላፍነት ኣልዒሉ ዘሎ መሰጋገሪ ወተሃደራዊ ባይቶ ምሉእ ብምሉእ ክደጋገፍ ከኣ ግዴትኡ እዩ። ሚኒስትሪ ዜና፣ ኣስመራ፣ 14 ሰነ 2019። ናብ ካልእ ዜና ምስ ንሰግር፣ ዓለማዊ መዓልቲ ለገሲ ደም ብዝተፈላለየ ንጥፈታት ሎሚ 14 ሰነ ተዘኪራ። ኣብ ዞባ ማእከል ንዝተኻየደ መደብ ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። 14 ሰነ ዓለማዊ መዓልቲ ለገስቲ ደም፣ ውሑስ ደም ንኹሉ ኣብ ትሕቲ ዝብል ቴማ ብሰፊሕን ኣብ ኣዳራሽ ምምሕዳር ዞባ ማእከል ብዝተኻየደ መደብን ተዘኪራ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ሕክምናዊ ኣገልግሎት ኣቶ ብርሃነ ገብረትንሳኤ ኣብ ዘስምዖ ቃል፣ ቀረብ ደምን ውጽኢት ደምን ምውሓስ ማለት ህይወትን ቀጻልነትን ምውሓስ ስለ ዝኾነ፣ ኣብ መላእ ስርዓተ ኣገልግሎት ጥዕና ሃገርና ቀረብ ደም ንምውሓስ ሓያል ጻዕርታት ክካየድ ምጽንሑን ምህላዉን ገሊጹ። ደም ህይወት እዩ። ብዘይ ደም ህይወት ንምድሓን ኣይከኣልን። ቀጻልነት ናይ ህይወት እውን የለን። ከምዚ ብምዃኑ ድማ ህላወ ናይ ሓደ ብቕዓቱ ዝተሓለወ ደም ኣብ ኣገልግሎት ጥዕና ወሳኒ እዩ። ብዘይ ደምን ውጽኢት ደምን ከኣ ዝተፈላለዩ ቀለልቲ ይኹኑ ከበድቲ ሕክምናዊ ስራሓት ንምክያድ፣ ህይወት ናይ ዝተፈላለዩ ዜጋታት ንምድሓን ኣይምተኻእለን። ነዚ ኩነታት እዚ ብምግንዛብ ከኣ እዩ መንግስቲ ኤርትራ ካብ ጽባሕ ነጻነት ኣትሒዙ ቀረብ ደምን ውጽኢት ደምን ኣብ ምሉእ ስርዓተ ኣገልግሎት ጥዕና ውሑስ ንምግባር ንጹር ፖሊሲን ስትራተጂን ብምሕንጻጽ ኣበርቲዑ ክሰርሕ ዝጸንሐን ዘሎን። ቀንዲ ሕመረት ናይዚ ፖሊሲ እዚ ኸኣ ብቕዓቱ ዝተሓለወ ደም ካብ ወለንተኛታት ለገስ ደም ኣኪብካ ብግቡእ ኣመስሪሕካ ኣብ ኩሉ ጥዕና ከም ዝህሉ ምግባርን ምርግጋጽን እዩ። ልግሲ ደም ንምትብባዕን ከም ባህሊ ንምስራጹን ክሰላሰል ዝጸንሐ ንጥፈታት ዘተባብዕ ውጽኢት ይህብ ከም ዘሎ ጠቒሱ ድማ፣ ኣባላት ሃገራዊ ማሕበር ኖሎንታውያን ለገስቲ ደም ስለቲ ዝገብርዎ ዘለዉ ኣበርክቶ ብስም ሚኒስትሪ ጥዕና ምስጋና ኣቕሪቡ። ንዓለማዊ ውድብ ጥዕና ወኪሉ ቃል ዘስምዐ ዶክተር ዮሃንስ ገብራት ድማ፣ ካብ 2004 ዓመት መጸ ትዝከር ዘላ ዓለማዊ መዓልቲ ለገስቲ ደም ኣብ ምብራኽ ንቕሓት ዝምስገን ውጽኢት ይርከባ ከም ዘሎ ኣብሪሁ። ኣቦ ወንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣቶ ሳምሶም ገብረስላሴ ብወገኑ፣ ነቶም ብገዛእ ፍቓዶም ደም ብምልጋስ ኣብ ምድሓን ህይወት ውጹዓት ወገናቶም ኣበርክቶ ዝገብሩ ዘለዉ ዜጋታት ድሕሪ ምምጓስ፣ ብዝትካእ ደም ዘይትካእ ህይወት ምድሓን ዓቢ ናይ ሕልና ዕግበት ዝህብ ምዃኑ ገሊጹ። ሃገራዊ ማሕበር ወለንታውያን ለገስቲ ደም ኤርትራ፣ ነቶም ብገዛእ ድሌቶም ደሞም ብምልጋስ ኣብ ድሕነት ውጹዓት ዝውፈዩ ኩሎም ዜጋታትና፣ ሞያኦም እነመጉሰሉን እነኽብረሉን ኣጋጣሚ እዩ። ወለንታውያን ለገስቲ ደም ብመን ሕራይ? ኣብ ደም መለገሲ ትካላት ተረኺብኩም ደምኩም ብምልጋስ ኣለኹ ብምባልኩም፣ ሓልዮትኩምን ፍቕርኹምን ዘረጋገጽኩም ዜጋታት ብስም ማሕበርና ልዑል ምስጋና ደጊመ ይብጻሕኩም እብል። ኣብቲ ኣጋጣሚ፣ ንኣገዳስነት ልግሲ ደምን ትርጉም ዓለማዊ መዓልቲ ለገስቲ ደምን ዝገልጽ ዝተፈላለየ መሰናድኦታት ቀሪቡ። ኣብ ሃገርና፣ 90 ሚእታዊት ካብ ጠለብ ደም ትካላት ጥዕና፣ ካብ ወለንታውያን ለገስቲ ደም፣ 10 ሚእታዊት ድማ ካብ ቤተሰብ ከም ዝርከብ ጸብጻባት ይጠቕሱ። ኣብ ንኡስ ዞባ ዓዲ ቀይሕ፣ ምኽንያት 20 ሰነ መዓልቲ ሰማእታት ኤርትራ፣ መቓብር ሓርበኛታት ማእቶታዊ ንጥፈታት ተሰላሲሉ። እቲ ኣብ ንጥፈታት ምግራብ ዘተኮረ ወፍራታት፣ ብተሳትፎ ህዝቢ ኣርባዕተ ምምሕዳራት ከባቢ ማለት ሃዳሙ፣ ሕሽመለ፣ ሓይንባን ዑናቡርን ከምኡውን ሰራሕተኛታት ትካላት መንግስቲ ከም እተዓመ ወኪል ኤሪና ሓቢራ። ዝሓለፈ ዓመት ብተመሳሳሊ ኣገባብ ዝተተኽለ ፈልስታት ኣግራብ 80 ሚእታዊት ጸዲቑ ብጽቡቕ ደረጃ ከም ዝርከብ፣ እዚ ናይ ሎሚ ዓመት ድማ ናቱ መቐጸልታ ምዃኑ ካብ ኣወሃሃዲ ናይቲ መደብ ኣቶ ኣሰፋው ቱርካይ ገሊጹ። ብዘይካዚ ኣብ ከተማ ዓዲ ቀይሕ ልዕሊ 6,000 ህዝቢ ዝተሳተፎ ኣድማዒ ጽሬት ኣከባቢ ከም ተኻየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኤርትራውያን ነበርቲ ዝተፈላለያ ከተማታት ዓዲ እንግሊዝ ከም መቐጸልታ ናይቲ ብሓባርን ብውልቅን ክገብርዎ ዝጸንሑ ገንዘባዊ ደገፍ ንስድራ ስዉኣት ኣስታት 73,000 ፓውንድን 1,000 ዶላርን ወፍዮም። መሰረት ሓበሬታ ሚኒስትሪ ዕዮ ማሕበራዊ ድሕነትን ነቲ ወፈያ ዝገበሩ ሽማግለ ሰማእታት ለንደን፣ ተቐማጦ ማንቸስተር፣ ሊድስ፣ ሺፊልድ፣ ኒውካስትልን በርሚንግሃምን፣ ማሕበረ ኮማት ኤርትራ ኣብ ሊቨርፑልን ሌስተርን፣ ፓልቶክ EPLF፣ ኣብያተ ክርስቲያን ኪዳነ ምህረት፣ መድኃኔ ዓለም፣ ቅዱስ ሚካኤልን ቤትኤልን፣ ከምኡውን ማሕበር ምትሕግጋዝ ስድራ ስዉኣት ሊድስ፣ ማሕበር ሰላም በርሚንግሃምን ማሕበር መድኃኔ ዓለም ኖቲንግሃም፣ መንእሰያት ህግደፍ ሊቨርፑልን ካልኦት ውልቀ ሰባትን እዮም። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ ዝሓጸረ መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜና ወጻኢ። ኣብ ማያት ወሽመጥ ዖማን ብ13 ሰነ ኣብ ክልተ መራኽብ ንግዲ ድሕሪ ዘጋጠመ ነትጒ፣ ኣብ መንጎ ኣሜሪካን ኢራንን ዝጸንሐ ወጥሪ ናብ ዝለዓለ ጥርዙ ከም ዝዓረገ ካብቲ ከባቢ ዝተመሓላለፈ ዜና ኣረዲኡ። ጠንቂ እቲ ኣብተን ባንዴራ ኖርወይን ጃፓንን ዘንበልብላ ዝነበራ መራኽብ ዘጋጠመ ነትጒ እንታይ ምዃኑ ዛጊት ብንጹር ዝተፈልጠ ነገር የለን። ይኹን እምበር፣ ኣሜሪካ ድሕሪ እቲ ዘጋጠመ ነትጒ፣ ኣባላት ሓይሊ ባሕሪ ኢራን ናብታ ባንዴራ ጃፓን ተንበልብል ዝነበረት መርከብ ብምጽጋዕ ዘይተፈንጀረ ነተጉቲ ከውጽኡ እንከለዉ ዘርኢ ዝበለቶ ተንቀሳቓሲ ስእሊ ብምዝርጋሕ፣ ኢራን ኣብቲ መጥቃዕቲ ኢዳ ኣለዋ ክትብል ወቒሳ ኣላ። ይኹን እምበር፣ ኢራን ኣብቲ ዘጋጠመ ነትጒ ዝኾነ ኢድ ከም ዘይብላ ብምጥቃስ፣ ነቲ ብኣሜሪካ ዝቐርብ ዘሎ ክሲ ብትሪ ነጺጋቶ ኣላ። ኣሜሪካን መሻርኽታ ሃገራት ወሽመጥን ከምዚ ዝኣመሰለ ክስታት ብምቕራብ ንውግእ ዝደፋፍእ ኩነታት ይፈጥራ ከም ዘለዋ እያ ኢራን ትወቅስ ዘላ። ድሕሪ እቲ ዘጋጠመ ነትጒ ኣብተን ነዳዲ ጽዒነን ዝጓዓዛ ዝነበራ ክልተ መራኽብ ብኸቢድ ዒግታ ትኪ ዝተሰነየ ባርዕ ኣጋጢሙ እኳ እንተነበረ፣ ሰራሕተኛታት ናይተን መራኽብ ግን ብዝተገብረሎም ህጹጽ ሓገዝ ብምልኦም ብዘይ ጉድኣት ከም ዝደሓኑ ተፈሊጡ። ብ12 ጉንበት 2019 ነዳዲ ጽዒነን ኣብ ክሊ ማያት ሕቡራት ኢማራት ዓረብ ኣብ ልዕሊ ዝጓዓዛ ዝነበራ ኣርባዕተ መራኽብ ተመሳሳሊ ነትጒ ኣጋጢሙ ምንባሩ ይዝከር። ጠንቂ እቲ ነትጒ እንታይ ምዃኑ ዛጊት ብወግዒ እኳ እንተዘይተፈልጠ፣ ኣሜሪካ ግን ኢድ ናይ ኢራን ወይ ድማ ምስ ኢራን ርክብ ናይ ዘለዎም ጉጅለታት ከም ዘለዎ እያ ትወቅስ። ሩስያ ንውጥን ምልኣኽ ሰራዊት ኣሜሪካ ናብ ፖላንድ መልሰ ግብሪ ክትህበሉ ምዃና ኣፍሊጣ። ኣፈኛ መንግስቲ ሩስያ ድሜትሪ ፔስኮቭ ሎሚ 14 ሰነ ብዝሃቦ መግለጺ፣ ሃገሩ ነቲ መደብ ብዕቱብ ትከታተሎ ከም ዘላን ኣድላይ ዝበለቶ መልሰ ግብሪ ከም ትህበሉን ኣፍሊጡ። እቲ ስጉምቲ እንታይ ምዃኑ እኳ እንተዘይተነጸረ፣ ሩስያ ኣብቲ ከባቢ ወታደራዊ ምንቅስቓስ ከተሐይል ከም ትኽእል ወታደራውያን ተንተንቲ ይእምቱ። ፕሬዚደንት ኣሜሪካ ዶናልድ ትራምፕ ሃገሩ 1,000 ተወሰኽቲ ወታደራት ናብ ፖላንድ ከም ትልእኽ ብ12 ሰነ ምሕባሩ ዘመልከቱ ጸብጻባት፣ እቲ ውጥን ኣብ መንጎ ክልቲኤን ሃገራት ንዘሎ ዘይምቅዳው ከጋድዶ ከም ዝኽእል ኣጠንቂቖም እዮም። ፕሬዚደንት ሩስያ ቭላድሚር ፑቲን ኣብ መንጎ ሃገሩን ኣሜሪካን ተፈጢሩ ዘሎ ፍልልይ እናገፍሐ ይኸይድ ከም ዘሎ ብ13 ሰነ ምሕባሩ ኣይርሳዕን። ኣብ ፖላንድ 4,000 ወታደራት ኣዕስኪራ ዝጸንሐት ኣሜሪካ፣ እዚ ሓድሽ ውጥን ተግባራዊ እንተኾይኑ፣ እቲ ቁጽሪ ናብ 5,000 ክብ ክብል እዩ። ምምሕዳር ፕሬዚደንት ትራምፕ ብዘይካ ሰራዊት ኣብ ስለያ ዝነጥፋ ሰብ ኣልቦ ነፈርቲ ክልእኽ ውጥን ከም ዘለዎ እያ ሩስያ ትወቅስ ዘላ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ምብራቕ ኤውሮጳ ዝገብሮ ዘሎ ወታደራዊ ምስፍሕፋሕ ጸጥታዊ ስግኣት ከም ዝፈጥረላ ትገልጽ ሩስያ፣ ተመሳሳሊ ምንቅስቓስ ከተካይድ ምጽንሓ ይግለጽ። እታ ሃገር ወታደራዊ ህላወ ኔቶ ኣብ ልኡላዊ ግዝኣተን ክድኮን ኣብ ልዕሊ ዘፍቅዳ ሃገራት እቲ ዞባ ስጉምቲ ክትወስድ ከም ትኽእል ከተጠንቅቕ ምጽንሓ ጸብጻባት ይጠቕሱ። እስራኤል ብ13 ሰነ ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት ምንቅስቓስ ሓማስ ደብዳብ ነፈርቲ ኣካይዳ። እቲ ስጉምቲ መልሰ ግብሪ ናይቲ በቲ ምንቅስቓስ ዝተተኮሰላ ሮኬት ምዃኑ እኳ ትገልጽ እንተላ፣ ብወገን ምንቅስቓስ ሓማስ ዝተዋህበ መግለጺ ግን ዛጊት የለን። በቲ ደብዳብ ኣብ ህይወት ሰብ ዝወረደ ጉድኣት ከም ዘየለ፣ እንተኾነ ግን ንዋታዊ ዕንወት ከም ዝሰዓበ ናይ ቀረባ ተዓዘብቲ ሓቢሮም። እስራኤል ዝሓለፈ ወርሒ ጉንበት ኣብቲ ከባቢ ዘካየደቶ ደብዳብ ዓሰርተታት ፍልስጤማውያን ከም እተቐትሉ ጸብጻባት ይሕብሩ። እታ ሃገር ኣብ ወሽመጥ ቃዛ ብትኽተሎ ዘላ ፖሊሲታት ኣስታት 2 ሚልዮን ነበርቲ ናይቲ ወሽመጥ ኣብ ማሕበረ ቁጠባዊ ጸገማት ወዲቖም ምህላዎም ናይ ቀረባ ተዓዘብቲ ይገልጹ። ኣባል ሃገራት ምትሕግጋዝ ውድብ ሻንጋይ ቁጠባውን ንግዳውን ምትሕግጋዝ ንምድንፋዕ ክሰርሓ ተሰማሚዐን። እተን ሃገራት ኣብዚ ስምምዕ ዝበጽሓ ብ14 ሰነ ኣብ ከተማ ቢሽኬክ ኪርጊስታን ኣብ ዘካየድኦ መበል 19 ዋዕላ እዩ። ኣብዚ ዋዕላ ዝተሳተፉ መራሕቲ እተን ሃገራት ነቲ ካብ ዝምስረት 18 ዓመታት ኣቑጺሩ ዘሎ ናይ ምትሕግጋዝ ውድብ ንምትርናዕ ሓበራዊ ጻዕሪ ከም ዘካየዱ ሓቢሮም። ንሸሞንተ ቀወምቲ ኣባል ሃገራት ማለት ቻይና፣ ሩስያ፣ ህንዲ፣ ኪርጊስታን፣ ታጃኪስታን፣ ካዛኺስታን፣ ኡዝበኪስታንን ፓኪስታንን ዝሓቁፍ ምትሕግጋዝ ውድብ ሻንጋይ ንግዳዊ ገስጋሱ ንምግምጋምን ቀጻልነቱ ንምሕያልን ዓመታዊ ዋዕላ ከም ዘካይድ ይፍለጥ። መሰረት ጸብጻባት እቲ ውድብ ዓመታዊ ብገምጋም ናይ 17 ሚእታዊት ንግዳዊ ዕቤት የመዝግብ ከም ዘሎ ጸብጻባት ይጠቕሱ። እቲ ወርሒ ሰነ 2001 ዝተመስረተን ኣብ ቻይና ዝመደበሩን ውድብ ኪኖ ንግዳዊ ኣብ ምውሓስ ዞባዊ ጸጥታ እውን ከም ዝተሓጋገዝ ይሕበር። ቁጽሪ ምዉታት ናይቲ ኣብ ቻይና ተኸሲቱ ዝቐነየ ብርቱዕ ዝናብን ንሱ ዘስዓቦ ሓደጋታት ዕልቕልቕን ናብ ልዕሊ 60 ክብ ከም ዝበለ ጸብጻባት ሓቢሮም። በቲ ሓደጋ ዛጊት ልዕሊ 9000 ኣባይቲ ምሉእ ብምሉእ ክዓኑ እንከሎ፣ ኣስታት 4 ሚልዮን ሄክታር ናይ ሕርሻ መሬት ከም ተደምሰሰን ብጠቕላላ ናይ ልዕሊ 1.9 ቢልዮን ዶላር ቁጠባዊ ክሳራ ከም ዝወረደን ተፈሊጡ። ኣብ ወቕቲ ሓጋይ ኣብ ሰሜናዊ ሸነኽ ቻይና ብርቱዕ ሙቐትን ሕጽረት ዝናብን ዝጠንቁ ሓደጋ ደርቂ ክኽሰት እንከሎ፣ ኣብ ደቡባዊ ሸነኽ ድማ ብርቱዕ ዝናብ ዘስዓቦ ሓደጋ ዕልቕልቕ ከም ዝፍጠር ጸብጻባት እታ ሃገር ይሕብሩ። መንግስቲ ቻይና ክሳራታት ባህርያዊ ሓደጋታት ንምግታእ ሓያሎ ትሕተ ቅርጻዊ ምትዕርራያት ከካይድ ምጽንሑ፣ ከም ውጽኢቱ ድማ ሰብኣውን ንዋታውን ክሳራታት ካብ ዓመት ናብ ዓመት እናነከየ ይመጽእ ከም ዘሎ እዩ ዝገልጽ። ኣብ ህንዲ ተኸሲቱ ዘሎ ልዑል መጠን ሙቐት ዝዓብለሎ ኩነታት ኣየር ማሕበረ ቁጠባዊ ጸገማት የኸትል ከም ዘሎ ተሓቢሩ። ክፍሊ ሜትሮሎጂ ህንዲ ከም ዝሕብሮ፣ እዚ ኣብዚ ቅንያት ተኸሲቱ ዘሎ መጠን ሙቐት ኣብ ታሪኽ እታ ሃገር ዝለዓለ ምዃኑን ጸኒሕዎ ዘሎ ንውሓት መዓልታት ድማ ዝበዝሐ ከም ዝኾነን እዩ ዝገልጽ። እቲ ክፍሊ መግለጺኡ፣ ኣብ ገለ ከባቢታት እታ ሃገር መጠን ሙቐት 48 ዲግሪ ሴንቲግሬድ ከም ዝበጽሐን ዜጋታት ኣብ ጎደናታት ክንቀሳቐሱ ይኹን ዕለታዊ ዋኒኖም ከካይዱ ከም ዘይከኣሉን ኣመልኪቱ። ሓያሎ ዜጋታት እውን ካብቲ ሓያል ጸቕጢ ኣየርን ንምህዳም ክቱር ዛሕሊ ብዘለዎም መስሕብ በጻሕቲ ዝኾና ቦታታት ይውሕዙ ከም ዘለዉ ናይ ዓይኒ መሰኻኽር ገሊጾም። እቲ ብርቱዕ ሙቐት ዝዓብለሎ ኩነታት ኣየር ንዝመጽእ መዓልታት እውን ክቕጽል ከም ዝኽእል ኣገልግሎት ሜትሮሎጂ ህንዲ ይእምት። እዚ ከምዚ ኢሉ እንከሎ፣ ህንዲ ኣብ ቀረባ መጻኢ ናይ ገዛእ ርእሳ ማእከል ጠፈራዊ ምርምር ኣብ ህዋ ንምትካል ወጢና ትሰርሕ ከም ዘላ ላዕለዋይ በዓል መዚ ጠፈራዊ ምርምር እታ ሃገር ኣፍሊጡ። እቲ ላዕለዋይ በዓል መዚ ኣብ ናይ 13 ሰነ መግለጺኡ፣ እቲ ክድኮን ተወጢኑ ዘሎ ማእከል ጠፈርተኛታት ካብ 15 ክሳብ 20 መዓልታት ጸኒሖም ዘድሊ ምርምር ከካይድሉ ዝኽእሉ ከም ዝኸውን ሓቢሩ። እቲ ማእከል ናይ 20 ቶን ክብደት ከም ዝህልዎን ኣስታት 400 ኪሎ ሜትር ካብ ምድሪ ልዒሉ ከም ዝድኮንን ተገሊጹ። መስርሕ ህንጸት እቲ ማእከል ህንዲ ኣብ 2022 ፈለማ ከተካይዶ ወጢና ዘላ ምውንጫፍ ሰብ ሓዘል መንኮርኮር ስዒቡ ክትጅምር ትጽቢት ከም ዝግበረሉን ክዛዘም 7 ዓመታት ክወስደሉ ከም ዝኽእልን ሰበ ስልጣን ህንዲ ሓቢሮም። ህንድን ቻይናን ንኣሜሪካን ሩስያን ተኸቲለን ኣብ ጠፈራዊ ምርምር ቅልጡፍ ምዕባለ ዘመዝግባ ዘለዋ ሃገራት ምዃነን ጸብጻባት እቲ ዓውዲ የረድኡ። እተን ሃገራት ኣብ ዝሓለፈ 3 ዓመታት ሓያሎ ሳተላይታት መንኮርኮራትን ናብ ህዋ ክውንጭፋ እንከለዋ፣ ኣብ ምዕባል ኣብ ሳተላይት ዝተመርኮሰ ቴክኖሎጂ መራኸቢታት እውን ቅልጡፍ ገስጋስ የመዝግባ ኣለዋ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ብሃገራዊ ፌደሬሽን ማኪናን ሞተር ሳይክልን ዝተወደበ ናይ ጂምካና ውድድር ጽባሕ ሰንበት ኣብ መወዳደሪ መስመር ቤት ገርግሽ ክካየድ እዩ። እዚ ብዝተፈላለየ ምኽንያታት ክሰጋገር ዝጸንሐ ውድድር ጽባሕ ሰንበት ግን ብምሉእ ምድላዋት ክካየድ ምዃኑ ካብቲ ፌደሬሽን ዝረኸብናዮ ሓበሬታ የረድእ። ኣብዚ ውድድር እዚ ናይ መካይን ሽዱሽተ፣ ናይ ሞተር ብሽክለታ ድማ ክልተ ውድድራት ክካየድ እዩ። ኣብ ካታጎሪ 1000ን ትሕቲኡን ትሽዓተ ሓደሽቲ ተቐዳደምቲ ፈላሚ ውድድር ከካይዱ እዮም። ብተወሳኺ ኣብዚ ክሊ 12 ነባራት ተቐዳደምቲ ከም ወትሩ ኣብ መበገሲ መስመር ክርከቡ ትጽቢት ይግበር። ኣብ 1300 ክሳብ 1400 ሲሲ 12 ተቐዳደምቲ፣ ኣብ 1600 ሀ ከምኡ ድማ 1600 ለ ብሓፈሻ 13 መካይን ክህልዋ እየን። ካብ 1800 ክሳብ 2000 ሲሲ ቱርቦ ድማ ሸሞንተ መካይን ዋንጫ ንምልዓል ክስርዓ እየን። ኣብ ውድድር ሞተር ሳይክል 125 ሲሲ ከምኡ ድማ 175 ሲሲ ብተመሳሳሊ ሸሽዱሽተ ተቐዳደምቲ ክህልዉ እዮም። ብፍሉይ ኣብዚ ናይ ሞተር ሳይክል ዝጥቀስ ነጥቢ እንተሃልዩ ጓል ኣንስተይቲ ተቐዳዳሚት ምህላዋ እዩ። ኤደን በረኸት። ኣብ ውድድር ማኪና እውን ነባር ተቐዳዳሚት ፌበን ክብሮም ኣብ መስርዕ ውድድር ክትረአ እያ። ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።